ዝሓለፈ ቀዳማይ ነጥቢ፣ ካልኣይ ነጥቢ ኢልና ርኢና፣ ሕጂ ንሪኦ ሳልሳይ ነጥቢ እዩ። ኣብ ግብረ ሃዋርያት ምዕራፍ 5፣ እቲ ክፍሊ ኣብ ክልተ ከፊልና ኢና ንሪኦ። እቲ ቀዳማይ ክፋል ካብ ምዕራፍ 1 ስጋዕ፣ ካብ ምዕራፍ 5 ካብ ጥቕሲ 1 ስጋዕ ጥቕሲ 12 ዘሎ ርኢናዮ ኣለና። ታሪኽ ናይ ሃናንያን ናይ ሰጲራን ካብ 12 ንደሓር ዘሎ ክሳዕ መወዳእታ ድማ ካልእ ክፋል እዩ። ኣብዚ ክፍሊ እዚ እንሪኦ እታ ማሕበር ኣምላኽ ስደት ከጋጥማ ከሎ ኢና ንርኢ። ቅድሚኡ ግን ኣብቲ ቀዳማይ ክፋል ናይ እግዚኣብሔር ኢድ ኣብታ ማሕበር መጽያ ምጽራይ ከም ዝገበረት፣ ንሓጢኣት ከም ዝወቕዓቶ፣ ፍርሃት ኣምላኽ ኣብታ ማሕበር ከም ተመልሰ፣ ድሕሪ ፍርሃት ኣምላኽ ምምላሱ ኸኣ ሓይሊ ኣምላኽ እውን ኣብኡ ከም እተገልጸ፣ ብዙሕ ትእምርትን ተኣምራትን ከም ዝኾነ ብሃዋርያት፣ ነታ ማሕበር ስርዓት ክህልዋን ብጥንቃቐ ተቐዲሳ ክትከይድን ንጽህና ሓልያ ክትከይድ ዝገበረሉ ሰዓት ከም ዝኾነ፣ እግዚኣብሔር ጻድቕ ከም ዝኾነ፣ ኮምፕሮማይዝ ከም ዘይገብር ዝረኣየሉ ሰዓት እዩ። እዚ ድማ ንዓና ንትምህርትና ከም ዝኾነ፣ እግዚኣብሔር ምስ ሓጢኣት ስምምዕ ከም ዘይብሉ፣ ጽድቂ ከም ዝፈቱ፣ ቅድስና ከም ዝፈቱ፣ ነቶም ጽድቅን ቅድስናን እተመልኡ ድማ ብኣኣቶም ከኣ ገይሩ ከም ዝሰርሕ፣ ቅብኣት ኣምላኽ፣ ሓይሊ ኣምላኽ ኣብቶም ንኣምላኽ እተቐደሱ ከም ዝኾነ ርኢናዮ። ዓመጻ ጸላእካ፣ ጽድቂ ኸኣ ፈቶኻ፣ እግዚኣብሔር ኣምላኽካ ኸኣ ሓለፋ ብጾትካ ብዘይቲ ሓጎስ ቀብኣካ። እቲ ቅብኣት ብብዝሒ ኣባና ክዓዪ እንተኾይኑ፣ ዓመጻ እንጸልእ፣ ጽድቂ እንፈቱ ሰባት ክንከውን ከለና፣ እቲ ቅብኣት እግዚኣብሔር ኣባና ኣዝዩ ከም ዝዓዝዝ፣ ሓይሊ እግዚኣብሔር ኣባና ከም ዝዓዝዝ፣ ክብሪ እግዚኣብሔር ኣባና ከም ዝዓዝዝ፣ እግዚኣብሔር ዝጥቀመሎም ክቡራት ኣቑሑ ከም እንኸውን ኣብ ጢሞቴዎስ እውን ኣንቢብናዮ ኣለና። ኣብ ቤትሲ ብዙሕ ዓይነት ኣቑሑ እዩ ዘሎ። ገሊኡ ኣቕሓ ክብሪ እዩ፣ ንኣምላኽ እተቐደሰ ኣቕሓ ክብሪ እዩ። ገሊኡ ኣቕሓ ኸኣ ሕሱር ኣቕሓ እዩ ኢሉና። ስለዚ ንኣምላኽ እተቐደሰ ክቡር ኣቕሓ ክንከውን ከም ዝግብኣና፣ ንበዓል ቤት ዝጠቅም ኣቕሓ፣ ነቲ ዋና ዝጠቅም፣ ንክብሪ እግዚኣብሔር ዝኸውን ኣቕሓ ክንከውን ከም ዝግብኣና ኣብቲ ቀዳማይ ክፋል ኣጸቢቕና ርኢና ማለት እዩ። ኣብቲ ካልኣይ ክፋል እውን ደጊምናዮ ማለት እዩ። ኣብ ኣርባዕተ ሓሙሽተ ነጥብታት እናረኣናዮ ክንከይድ ኢና። ካብ ጥቕሲ 12 መጀመርያ ንጽህና ቤተ ክርስቲያን ርኢና። ካልኣይ ክፋል ዝረኣናዮ ኸኣ ሓይሊ ኣምላኽ ኣብታ ቤተ ክርስቲያን ከመይ ከም ዝዓየ፣ ምሕዋይ ሕሙማትን ትእምርትን ከም ዝኾነ፣ ብኢድ ሃዋርያት ብዙሕ ነገር ከም ተገብረ ርኢና። እታ ቤት ኣምላኽ፣ እታ ቤተ ክርስቲያን፣ እታ ማሕበር ክርስቶስ ፊደል ጥራይ ዘይኮነት፣ ሓይሊ ኣምላኽ ከኣ እተመልአት ምዃና፣ ደጌታት ሲኦል ዘይሕይልዋ እናጠሓሰት፣ ብሓይሊ ኣምላኽ ተሰንያ ከም ትኸይድ። ቤተ ክርስቲያን ማለት ፊደል ጥራይ ዘለዋ ጥራይ ማለት ኣይኮነትን፣ ሓይሊ ኣምላኽ ከኣ ዘለዋ እያ። ምኽንያቱ ኣምላኽ ጎይታ ክነግረና ከሎ፣ ንማሕበረይ ኣብዛ ከውሒ እዚኣ ክስርታ እየ፣ ደጌታት ሲኦል ከኣ እንታይ ክገብርዋን እዮም? ኣይክሕይልዋን እዮም። ስለዚ ደጌታት ሲኦል እናሰዓረት ትኸይድ ሓይሊ ኣምላኽ ዘለዋ እያ። ቅድም ኣቐዲሙ እኳ ዳንኤል ብራእይ ክርኢ ከሎ፣ ሓንቲ ከይተንከፋ ካብቲ ዓቢ ኸረን ሓንቲ እምኒ እንታይ ኮይና እዩ ዝብል? ኮረውረው ከም ዝበለት፣ ከም ዝወረደት እሞ፣ ኮረውረው ኢላ ምስ ወረደት ከኣ ነቲ ምስሊ ብወርቅን ብብሩርን ብሓጺንን ብሓመድን ዝተዓየየ ምስሊ ድማ መጽያ ከም ዝዳዕመኾቶ፣ ነቲ ወርቂ ዳዕሚዃቶ፣ ነቲ ብሩር ዳዕሚዃቶ፣ ነቲ ሓጺን ዳዕሚዃቶ፣ ነቲ ሓመድ ዳዕሚዃቶ፣ ንኹሉ ከም ዝሃረመቶ፣ እቲ ወርቂ፣ እቲ ብሩር፣ እቲ ሓጺን፣ እቲ ሓመድ ከኣ ነገስታት፣ ሓያላት ምድሪ ከም ዝውክል ዳንኤል ምስ ተዛረበ፣ እታ እምኒ ግን መጽያ ንኹሎም ነገስታት እንታይ ከም ዝገበረቶም፣ ከም ትጭፍልቖም፣ ሓያል መንግስቲ ከም ዝኾነት፣ እታ መንግስቲ ድማ እታ ንእሽተይ እምኒ ንዕኦም ኩሎም ምስ ጨፍለቐትሲ እናዓበየት፣ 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 እናዓበየት ዓለም ሙሉእ ክሳዕ ዝገዝእ ዓቢ ጎቦ ከም ዝኾነት ዳንኤል ዝረኣያ ብዛዕባ መንግስቲ ኣምላኽ፣ ብዛዕባ ማሕበር ክርስቶስ ንእሽተይ ትመስል ጎይታ ካብ ሰማይ ካብ ላዕሊ ከም ዝወረደ ንማሕበሩ ከም ዝሰረታ እሞ ማሕበሩ ምስ ተሰረተት እዚ ዓመታት ክሓልፍ ከሎ ብሓይሊ ኣምላኽ እናተደገፈት ደጌታት ሲኦል እናጠሓሰት ካብ ንእሽተይ ዘርኢ እንታይ እናኾነት እናዓበየት እናወሰኸት እናሰፍሐት ኣብ የሩሳሌም ዝጀመረት ፍረ ዓለም ክሳዕ እትኸድን ከም ዝዓበየት እታ ማሕበር ብወንጌል ዓለም ብምሉኡ ከም ተበጽሐ እቲ ቃል ኣምላኽ ይነግረና። ደጌታት ሲኦል ኣይሕይልዋን እዮም ኢሉ ኸዓ ጎይታ ነጊሩና ኣሎ። ክብሪ ንኣምላኽ ይኹን። ስለዚ እቲ ካልኣይ ክንርኢ ከለና ማሕበር ኣምላኽ እንታይ ከም ዝኾነት፣ ሓይሊ ኣምላኽ ከም ዘለዋ፣ ብሓይሊ እናሰዓረት እናጠሓሰት ከም ትኸይድ፣ ሕሙማት እናሕወየት፣ ኣጋንንቲ እናውፅአት፣ ወንጌል መንግስቲ ኣምላኽ ከዓ እናሰበኸት ከም እትኸይድ ኣብ ዝሓለፈ ርኢና ነርና። ሕጂ እቲ ሳልሳይ እንሪኦ ብንጽህና ኮይና ሓይሊ ኣምላኽ እናተደረኸት ወንጌል መንግስቲ ኣምላኽ እናሰበኸት ክትከይድ ከላ ግና ኦብስታክል ኣየጋጥማን እዩ ማለት ኣይኮነን። ምስኡ ማዕሪኡ ዝኸይድ ከዓ ዲያብሎስ እቲ ተጻራሪ ስለ ዘሎ ፈተና ከም ዝመጽእ፣ ተጻብኦታት ከም ዝመጽእ፣ ብዙሕ ስደት ከም ዝመጽእ ኣብቲ ቃል ኣምላኽ ተጻሒፉልና ንረኽቦ። ኣብ ጥቕሲ 17 ከነንብብ ከለና ከምዚ እዩ ዝብለና። እቲ ሳልሳይ ነጥቢ ስደትን መከራን ከም ዝበጽሓ እታ ቤተ ክርስቲያን ኢና ንርኢ። ሓምሻይ ምዕራፍ ካብ ጥቕሲ 17 ስጋዕ 28 እቲ መከራን ስደትን ከመይ ከም ዝነበረ ዘርእየና እዩ። ከንብቦ እየ፣ ብሓንሳእ ኮይንና ከነንብቦ ኢና። ሽዑ እቲ ሊቀ ካህናት ምስቶም ምስኡ ዝነበሩ ኩላቶም ኮይኑ፣ ንሳቶም ከዓ ሻራ ሰዱቃውያን እዮም። እዞም ሰዱቃውያን ናይ ብዙሕ ጉጅለታት እኽብካብ እዮም። ኣብኦም እንታይ ኣለዉ? ካህናት ኣለዉ፣ ሌዋውያን ኣለዉ፣ ጸሓፍቲ ኣለዉ፣ ፈሪሳውያን ካብኦም ቁርብ ፍልይ ዝበሉ እዮም ካብ ሰዱቃውያን ማለት እዩ። እቲ ሰዱቃውያን ግን መብዛሕትኦም ካህናት ዝሓቆፈ ማሕበር እዩ። ስለዚ እቲ ሊቀ ካህናት ምስቶም ምስኡ ዝነበሩ ኩላቶም ንሳቶም ከዓ ሻራ ሰዱቃውያን እዮም። ቅድሚ ሕጂ ብዛዕባ ሰዱቃውያን ብሰፊሕ ተዛሪበ ስለ ዘለኹ ትዝክርዎ ኢኹም ኢለ እሓስብ። ስለዚ ኩላቶም እቶም ካህናት ምስ ተኣከቡ እንታይ ይብለና ኣሎ? ጥቕሲ 18 ኣእዳዎም ዘርጊሖም ንሃዋርያት ሓዝዎም፣ ናብ ቤት ማእሰርቲ ህዝቢ እውን ኣእተውዎም። መልኣኽ እግዚኣብሔር ግና ብለይቲ ማዕጾ ቤት ማእሰርቲ ከፊቱ ንወጻኢ ኣውፂኡ፣ "ኪዱ ኣብ ቤት መቕደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ" በሎም። እዚ ምስ ሰምዑ ኣብ ምውጋሕ ምድሪ ናብ ቤት መቕደስ ኣትዮም መሃሩ። እቲ ሊቀ ካህናት እቶም ምስኡ ዘለውን ግና መጹ። እቶም ወዓላን ኩላቶም ዓበይቲ ደቂ እስራኤልን ድማ ክይከቡ ጸውዑ። ከውፅእዎም ከዓ ናብ ቤት ማእሰርቲ ለኣኹ። እቶም ገላው ግና ምስ መጹ ኣብ ቤት ማእሰርቲ ኣይረኸብዎምን። ተመሊሶም እቲ ቤት ማእሰርቲ ተዓጽዩ፣ ብኹሉ ድማ ገጢሙ። እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖምና። ምስ ከፈትናዮ ግና ኣብ ውሽጡ ሓደ እኳ ኣይረኸብናን ኢሎም ነገርዎም። እቲ ሓለቓ ሓለውቲ ቤት መቕደስን ሊቃውንቲ ካህናትን እዚ ነገር እዚ ምስ ሰምዑ፣ "እንታይ ኮን ይኸውን እዚ?" ኢሎም ብዛዕባኦም ዝብልዎ ሰኣኑ። ሓደ መጺኡ ግና፣ "እቶም ኣብ ቤት ማእሰርቲ ዘእተኹሞም ሰባት ሲ እነው ኣብ ቤት መቕደስ ደው ኢሎም ንህዝቢ ይምህሩ ኣለዉ" ኢሉ ነገሮም። ሽዑ እቲ ሓለቓ ሓለውቲ ቤት መቕደስ ምስቶም ገላውኡ ኸይዱ ኣምጽኦም። እቲ ህዝቢ ብዳርባ እምኒ ኸይቀትሎም ስለ ዝፈርሁ ግና ኣየጋፍዕዎምን። ምስ ኣምጽእዎም ኣብቲ ዋዕላ ደው ኣበልዎም። እቲ ሊቀ ካህናት ድማ፣ "በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ኸዓ ንየሩሳሌም ብትምህርትኹም መሊእኩማ። ደምቲ ሰብኣይቲ ናብ ልዕሌና ኸተምጽኡ ትደልዩ ኣለኹም" ኢሉ መርመሮም ይብለና። ክብሪ ንእግዚኣብሔር ይኹን። ክሳብ ኣብዚ ዘሎ ክፍሊ ቀስ ኢልና ክንሪኦ ኢና። ነታ ንጽህትን ሓይሊ ኣምላኽ ዝለበሰትን ንሓቂ ኣምላኽ ከየመሳመሰት እትነግርን ማሕበር ካብ ሰይጣን፣ ካብ ብሓጢኣት ዘዕለቕለቐት ዓለምን ተጻብኦታትን ፈተናን ስደትን ከጋጥማ ናይ ግድን እዩ። እታ ዕውትቲ ማሕበር ብትምህርታን ብንጽህናኣን ኣብ ማእከል ሕብረተሰብ ረዚን ጽልዋ እያ ትገብር። ነዛ ከምዚ ኮይና ትመላለስ ሰበኻ ማሕበር ድማ ሰይጣን ንኸጥፍኣ ዘየልዕሎ ማዕበልን ዘየምጽኦ ተጻብኦታትን የልቦን። ሰይጣን እቶም ብሓቂ ሰዓብቲ ክርስቶስ ዝኾኑ ኣመንቲ ምእንቲ ተስፋ ክቖርጹን ነቲ ዝኣመንዎ ጎይታ ክኽሕድዎን ኢሉ ስደትን መከራን እዩ ዘለዓዕለሎም። ሃዋርያ ጳውሎስ ኣብቲ ንጢሞቴዎስ ዝጸሓፎ መልእኽቱ እዚ ነገር እዚ ኣረጋጊጽዎ ኣሎ። ከምዚ ኢሉ ኣብ 2ይ ጢሞቴዎስ 3ይ ምዕራፍ ጥቕሲ 12፣ ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። እቶም እኩያት ሰባትን ጠበርትን ግና እናስሓቱን እናስሓቱን ናብ ዝገደደ ክበጽሑ እዮም። ስለዚ ንክርስቶስ ክነብሩ ዝደልዩ፣ ንክርስቶስ ህይወቶም ዘግዝኡ፣ ብፍርሃት እግዚኣብሔር ከኣ ዝመላለሱ ኣብዛ ምድሪ እዚኣ ክስጎጉ ከም ዝኾኑ ቃል ኣምላኽ ኣዳዕዲዑ ይነግረና ኣሎ። ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ ስጋ ለቢሱ ክመላለስ ከሎ ብጽድቅን ቅድስናን ብሓይሊ መንፈስ ቅዱስ እንዳተደገፈ ንኣምላኽ ኣስሚሩ እዩ እተመላለሰ። ፈሪሳውያን ካብቲ ኣኻይዳ ህይወቶም እተፈልየ ብቓልን ብግብርን ንኣምላኽ ዘስመረ ወዲ ሰብ ኣብ ማእከል ስለ እተረኽበ፣ እቲ ግብዝነቶም ብብርሃኑ ስለ እተጋህደ ዓቕሎም እዩ ጸቢብዎም። ዓቕሎም ስለ ዝጸበቦም ድማ ምስቲ ናቶም ዘይከይድ ብግብሪ ብቓል ንጹህን ጻድቕን ኣበርን ዘይርከቦ ብርሃን ኮይኑ ማእከሎም ስለ ዝቐረበ ኣብ በዓቲ ተሓቢኦም ዝነበሩ እቲ ብርሃኑ ግና እንታይ ክገብሮም ጀሚሩ? ዓቕሎም ከጽብበሎም እዩ ጀሚሩ። ምኽንያቱ እቲ ድኻሞም ንደገ ክወጽእ ስለ ዝጀመረ። ስለዚ ስለ ዝሓረቑ ዓቕሎም ስለ ዝጸበቦም በቲ ብርሃን ድማ ስለ ዝተዘልፉ፣ ብርሃን ይዘልፍ እዩ። ቃል ኣምላኽ እቲ ሓቀኛ ዝኾነ ሰብ ብብርሃን ምእንቲ ክዝለፍስ ናብ ብርሃን እዩ ዝመጽእ ይብል። ስለዚ ብርሃን ናይ ክርስቶስ እናብርሀ ክዘልፎም ስለ ዝጀመረ፣ ንሳቶም ግና ተዘሊፎም ብንስሓ ኣብ ክንዲ ምምላስ ብሕርቃን ኣንጸርጺሮም ነቲ ብርሃን ምእንቲ ከይዘልፎም ከጥፍእዎ ጥራይ እዮም ሓሲቦም። እቲ ኣብ ጸልማት ተሓቢኦምን ተኸዊሎምን ዝገብርዎ ክፍኣቶም ናብ ብርሃን ስለ ዘውጽኦ ዕርቃኖም ስለ ዝቐልዖ፣ ካብ ክፍኣቶም ክሕብኡ ስለ ዘይከኣሉ፣ ንሕልናኦም ዕረፍቲ ስለ ዘይረኸቡ፣ ኣይረኸቡን እሞ ኣብቲ ውሽጦም ዕግርግር እዩ ኣትዩ። እቲ ውሽጦም። ምኽንያቱ ዝነብርዎ ንሳቶም ናይ ግብዝና ህይወት እዩ። ሕቡእ ህይወት እዩ ዘለዎም። ኣብ በዓቲ ጓሓላሉ ኢኹም ትነብሩ፣ ግቡዛት ኢኹም ኢልዎም። ነቲ ህዝቢ ተርእይዎ ካልእ፣ እቲ ልብኹም ከኣ ከትርን ዓመፅን ዝመልአ ሰባት ኢኹም ኢልዎም እዩ። እቲ ህይወቶም ስለ ዝቐልዖ፣ እቲ ግብዝነቶም ስለ ዝቐልዖ፣ ንሳቶም ከኣ ክምለሱን ክንስሑን ስለ ዘይደለዩ፣ ንጎይታ የሱስ ክቐትልዎ ጥራይ እዮም ደልዮም። ጸሓፍትን ፈሪሳውያንን ካብቲ ግብዝነት ዝመልኦ ህይወቶም ተነሲሖም ክምለሱ ስለ ዘይደለዩ ግና፣ ኣብ ክንዲ ካብ ግብዝነቶም ምምላስ፣ ኣብ ልዕሊ ጎይታ ብሕርቃን ተላዒሎም ከጥፍእዎ እዮም ተሃንዲዶም። ብዙሕ ግዜ ንጎይታና የሱስ ምስ ኣሰዳድዎ፣ ሓሰራን መከራን ምስ ኣጽገብዎ ድማ፣ ኣብ መወዳእታ ንሞት ኣሕሊፎም እዮም ቀቲሎሞ። ብሓቂ ዘገርም እዩ። ኣብ ኣሜሪካ ኣነ ካብ ዝመጽእ ነዊሕ ዓመት ገይረ ኣለኹ፣ 28 ዓመት ኮይኑ ኣሎ። ኣብዚ ዓዲ እዚ እቲ ናይ ወንጌል ብርሃን፣ እቶም ቀዳሞት ንክርስቶስ ዝኣመኑ ሰባት እቲ ሕጊ ከውፅኡ ከለዉ ከምቲ ዝነግሩና ማለት እዩ፣ ከምቲ ኣብ ታሪክ እውን ዘንበብናዮ መፅሓፍ ቅዱስ ገንፂሎም እዮም ሕጎም ኣውፂኦሞ። ብፍላይ ዘዳግም እቲ ኩሉ ናይ ቤት ፍርዲ ህንፃታት ከድና እንተርኢናዮ፣ ኣብቲ ቤት ፍርዲ ሙሴ 10 ትእዛዝ እናተቐበለ ዘርኢ ሓወልትታት ኣለዎ። ብፍላይ ሕጂ ሱፕሪም ኮርት እንተኸድና፣ ኣብ ኩሉ ቁርናዓት ከይደ ይረኣኽዎን ሰባት ከም ዝነገሩኒ ማለት እዩ፣ ናይ 10 ትእዛዛት ሙሴ እናተቐበለ ከሎ ዘርኢ ነገር ኣሎ። ኣብ ኩሉ ኮርትታት፣ ቤት ፍርድታት፣ ቅድም ኣብ ኣሜሪካ ኣብ ኣፍ ደገ ክትኣቱ ከለኻ እቲ ጽላት፣ ክልቲኡ ጽላት 10 ትእዛዛት ዝሓዘ ኣብቲ ቅድሚት እዩ ነይሩ። ክትኣቱ ከለኻ ኣነ እግዚኣብሔር ኣምላኽካ ቀናእ ኣምላኽ እየ እሞ ብዘይካይ ካልኦት ኣማልኽቲ ኣይሃሉኻ ዝብል ኩሉ 10 ትእዛዝ ቅጅል ኢሉ ኣብቲ ቅድሚት ንዕኡ እናንበብዎ ይኣትዎ። ኣይትስረቕ፣ ኣይትሓሱ፣ ኣይትዘሙ፣ ኣይትቕተል ዝብል ኩሉ እቲ ትእዛዛት፣ ገንዘብ ብጻይካ ኣይትመነ ዝብል፣ ሰበይቲ ብጻይካ ኣይትመነ ዝብል ጽሑፍ ኣብኡ ቅጅል ኢሉ ተደጒሉ እዩ ዝጸንሖ። ኣብዚ ቀረባ እዋን ተቓሊሶም፣ ተቓሊሶም፣ ተቓሊሶም መሰልና ተጋሂሱ ኢሎም። መሰልና ተጋሂሱ፣ ንሕና ከነንብቦ ዘይንደሊ ኣብ ቅድሚት ትገብሩልና ነንብቦ ኣለና። ናይ ሃይማኖት ዲስክሪሚኔሽን ጌርኩም፣ ካልኦት ከኣ ሕጎም ኣብኡ ክሰቕሉ ኣለዎም ማለት እዩ። ስለዚ እቲ ኮርት ነጻ ክኸውን ኣሎ። እቲ ሕጊ ሓወልቲ ዘሎ ካብ ነፍሲ ወከፍ ኮርት ይለዓል ኢሎም ሞጒቶም፣ ተቓሊሶም፣ ሞጒቶም፣ ሞጒቶም፣ ኩሉ ኣእማን ሓወልቲ 10 ትእዛዝ ዝሓዘ ኩሉ ተላዒሉ፣ ብሕጊ ተወጊዱ። ኣብ ውሽጢ ቤት ትምህርትታት ጸሎት ነይሩ። ኣብ ኤሌመንተሪ ስኩል፣ ኣብ ሃይ ስኩል ቅድሚ ትምህርቲ ምጅማሮም ይጽልዩ እዮም ነይሮም። ተማህሊሎም እዮም፣ ጸሎት ገይሮም እዮም ትምህርቶም ዝቕጽሉ ነይሮም። ንጸሎት ከኣ ዲስክሪሚኔሽን፣ ሪሊጅየስ ፍሪደም ኣይሃብኩምናን፣ ነቲ ሓደ ሂብኩሞ፣ ነቲ ሓደ ኣይሃብኩሞን፣ ኣትርፍዎ ኢሎም ጸሎት ከኣ ካብ ትምህርቲ ኣውጺኦም። ንምንታይ እዩ እዚ ዝኾነ እንተ ኢልና፣ ከምዚ ሕጂ ከነንብቦ ዝጸናሕና ክብለኩም ዝጸናሕኩ፣ ኩሉ ግዜ እቲ ብርሃን ንጸልማት እንታይ እዩ ዝገብሮ? ይዘልፎ እዩ። እቲ ጽድቂ ናይ ኣምላኽ ነቲ ሓጢኣተኛ ክኣቱ ከሎ፣ ኣብ ኮርት ክኣቱ ከሎ፣ እቲ ሰራቕሲ እንታይ እናበለ እዩ ዝኣቱ? ኣይትስረቕ እናንበበ እዩ ዝኣቱ። ዓቕሎም ጸቢብዎም ማለት እዩ። ኢሪቴት ገይርዎም። ነቲ ህይወቶም ክብድሆ ጀሚሩ። ቻለንጅ ክገብሮም ጀሚሩ። እቲ ህይወቶም ካልእ ስለ ዝኾነ፣ ነቲ ህይወቶም ድማ ክመጹ ከለዉ ዝዛረቦ ብርሃን፣ ነቲ ውሽጦም ዝቐልዕ፣ ነቲ ዕርቃኖም ዘውጽእ ሓቂ ዝኾነ ቃል ክርእይዎን ክጻወርዎን ስለ ዘይከኣሉ፣ እግዚኣብሔር ኣምላኽካ ንዑ ጥራይ ኣምልኽ ዝብል፣ ኣይትስረቕ ዝብል፣ ኣይትዘሙ ዝብል፣ ኣይትሓሱ ዝብል፣ ከምኡ ኮይኖም እናመጹ ዓቕሎም ስለ ዘጽበበሎም፣ ሓንቲ ነገር ክገብርዋ ዘለዎም እንታይ እዮም? ካብ ቅድሚ ዓይኖም እንታይ ክገብርዎ? ከርሕቕዎ እዩ ዘሎ። የሱስ ክርስቶስ ኣብ ማእከል ፈሪሳውያን ብርሃን ኮይኑ ክመላለስ ከሎ፣ ነቲ ግብዝነት ህይወቶም ስለ ዝቐልዖም፣ ክዓርፉ ስለ ዘይከኣሉ፣ እንታይ ክገብርዎ እዩ ዘለዎም? ኣሳዲዶሞ ከልግስዎ ኣይከኣሉን። እንታይ ገይሮሞ? ቀቲሎሞ። ከዕርፎም ስለ ዘይከኣለ ማለት እዩ። ስለዚ ዓለም ጽድቂ ዘለዎ ሰብ፣ ብጽድቂ ዝመላለስ ሰብ፣ ሓቂ ዝዛረብ ሰብ፣ ቅኑዕ ዝኾነ ሰብ፣ ንኣምላኽ ዝደሊ ሰብ፣ ሰዓቢ ክርስቶስ ናይ ብሓቂ ዝኾነ ሰብ ኣብ ማእከላ ክነብር ከሎ፣ ኣብ ማእከል ጸልማት እዩ ዝነብር ዘሎ። እቲ ኩሉ ትገብሮ ዓለም ምስኣ ዘይሰማማዕ መጺኡ ስለ ዘሎ፣ ብዝኾነ መገዲ ጌራ ከተሳድዶን ከተጥፍኦን ክትቀትሎን ጥራይ እያ ትደሊ። እቲ ቃል ኣምላኽ ክነግረና ከሎ፣ ንጎይታና የሱስ ክርስቶስ ከም ዘሳደድዎን ከም ዝቐተልዎን ይነግረና እሞ፣ ጎይታናን መድሓኒናን የሱስ ክርስቶስ ኣቐዲሙ ኣብ ወንጌል ዮሃንስ ሳልሳይ ምዕራፍ ዝመሃሮ ኣሎ። እሱ ድማ ከምዚ ይብል፣ እቲ ፍርዲ እዚ እዩ። ኣብ ምዕራፍ 3 ካብ 19 ስጋዕ 21። እቲ ፍርዲ እዚ እዩ። ብርሃን ናብ ዓለም መጸ፣ ደቂ ሰብ ግና ግብሮም ክፉእ እዩ እሞ፣ ካብ ብርሃንሲ ጸልማት ክሕብኡ ጥራይ እዮም ደልዩ። ግብሮም ክፉእ ስለ ዝኾነ ናብ ብርሃን ኣይመጹን እዮም። ናብ ብርሃን ኣይመጹን እዮም ምስ በለ፣ ክፉእ ዝገብር ዘበለ ብርሃን ይጸልእ እሞ፣ እቲ ግብሩ ምእንቲ ኸይዝለፍ ናብ ብርሃን ኣይመጽእን እዩ። እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ፣ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ኢሉ እቲ ቃል ኣምላኽ ይነግረና። ኣብዛ ብርኽሰት ዝመልአት ጸልማት ዘጎልበባ ዓለም ብንጽህናን ብቕድስናን ብጽድቅን ዝመላለሱ ሰዓብቲ ክርስቶስ ዝኾኑ ኣብዛ ዓለም እዚኣ ስደትን መከራን ክገጥሞም ናይ ግድን እዩ። ጎይታናን መድሓኒናን የሱስ ክርስቶስ ክጽሊ ከሎ ኣብ ወንጌል ዮሃንስ ምዕራፍ 17 ጥቕሲ 14፣ "ኣነ ቃልካ ሃብክዎም፣ ከምቲ ኣነ ካብ ዓለም ዘይኮንኩ ንሳቶም ከኣ ካብ ዓለም ኣይኮኑን እሞ ዓለም እንታይ ገበረቶም? ጸልኣቶም። ኣይተቐበለቶምን ኣይኮነን። እንታይ ደኣ? ሄይ! ነቶም ንቓለይ እተቐበልዎ፣ ኣነ ካብ ዓለም ኣይኮንኩን፣ እቶም ንቓለይ ዝተቐበልዎ ኸኣ ካብ ዓለም ኣይኮኑን። ግን ኣብ ምንታይ እዮም ዝነብሩ? ኣብ ዓለም። ዓለም ከኣ እንታይ ኣይገበረቶምን? ኣይተቐበለቶምን፣ ጸልኣቶም። ስለዚ ዓለም እቲ ናይ ሓጢኣት ኣነባብራኣ በቲ ቅድስናን ንጽህናን ዝተመልኦ ኣኻይዳ ኣመንቲ ስለ ትብዳህ ክትጽመሞ ኣይትኽእልን እያ። ኩሉ ግዜ ነቲ ብጽድቂ ዝመላለስ ሰብ ከተጥፍኦ እያ ትህንደድ። ከምቲ ሃዋርያ ጳውሎስ ኣቐዲሙ ዝበሎ ንጢሞቴዎስ ክጽሕፈሉ ከሎ፣ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። ስለዚ ዓለም ትቕበለካ እንተላስ ሕቶ እዩ ክኾነካ ዘለዎ ማለት እዩ። ዓለም ትቕበለካ እንተላ እንታይ ክኾነካ ኣለዎ? ሕቶ ክኾነካ ኣሎ። ምኽንያቱ ተሰማሚዕካ ትነብር ኣለኻ ማለት እዩ። ምስቲ ናታ ከይተሰማማዕካ ክትተርፍ ከለኻ፣ ጽድቂ ከተምጽእ ከለኻ፣ ሓቂ ከተምጽእ ከለኻ፣ ቅድስና ከተምጽእ ከለኻ፣ ጽድቂ ከተምጽእ ከለኻ፣ ክርስቶስ ከተምጽኦ ከለኻ ግና ዓለም ኣይትቕበለካን እያ። ኣብ ዓለም ንሪኦ ኣለና ማለት እዩ። ክርስትና ማዕረ ክንደይ እተጸልአ እምነት እናኾነ ይኸይድ ከም ዘሎ። እቲ ብጋህዲ ዝግበር ነውሪ ዘየሕፍር እናኾነ ብጋህዲ ይግበር ኣሎ። እቲ ጽድቂ፣ እቲ ናይ ኣምላኽ ብርሃን ከኣ ዘሕፍር እናኾነ፣ ኣነ ክርስትያን እየ ኢልካ፣ ኣነ ሰዓቢ ክርስቶስ እየ፣ ኣነ እዛ ኣይገብርን እየ ኢልካ ምዝራብ ነውሪ ዝኾነሉ ዘፍርሃሉ፣ እቲ ነውሪ ዝኾነ ንምዝራቡ ኸኣ ኣዝዩ ዘፈንፍን ብጋህዲ ቅቡል ኮይኑ እናኸደ ኢና ንሪኦ ዘለና። ሃዋርያ ጴጥሮስ ከምዚ ኢሉ ኣሎ፣ ነግረና ከሎ፣ ኣመንቲ ኣብዛ ምድሪ እዚኣ ብጽድቂ ክነብሩ፣ ብቅድስና ክነብሩ ከለዉ ስደት ከም ዝገጥሞም፣ ነዚ ኢኹም ተጸዋዕኩም ኢሉ። እሞ ክርስቶስ ከኣ ኣብ ቀዳማይ ጴጥሮስ ምዕራፍ 2 እየ ዘንብብ ዘለኹ፣ እቶም ትከታተልዎ ዘለኹም፣ ትጽሕፉ እውን ዘለኹም። ቀዳማይ ጴጥሮስ ካልኣይ ምዕራፍ ኣብ ጥቕሲ 21 ጀሚርና፣ ነዚ ኢኹም ተጸዋዕኩም እሞ እብል። እተጸዋዕናሉ ምኽንያት ንምንታይ ከም ተጸዋዕና ክነግረና ከሎ፣ ሓሳረ መከራ ክትጸግቡ ኢኹም እተጸዋዕኩም እብለና። ከምዚ ኢሉ ይቕጽሎ፣ ክርስቶስ ከኣ ምእንቲ ኣሰር ኣሰሩ ክትስዕቡ ኣርኣያ ሓዲጉልኩም ምእንታኹም መከራ ጸገበ ይብለና። ንሱ ሓጢኣት ዘይገበረ፣ ተንኮል እውን ኣብ ኣፉ ዘይተረኽበ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ኸኣ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሀ። ልክዕ ከምቲ ንሱ ዝኾነ ክትከዱ ከለኹም፣ እግሩ እግሩ ኣሰር ክርስቶስ ክትስዕቡ ከለኹም፣ ሓጢኣት ምግባር ስለ ትሓድጉ፣ ኣብ ሓጢኣት ስለ ዘይትሓብሩ፣ ተንኮል ካብ ኣፍኩም ስለ ዝርሕቕ፣ ምስ ጸረፉኹም ከኣ ስቕ ስለ ትብሉ፣ ልክዕ ከምቲ ናይ ክርስቶስ እዩ። መከራ ምስ ኣጽገቡኹም ከኣ ነቲ ብፍርዲ ጻድቕ ፈራዲ ዝኾነ ጎይታ ነገርኩም ኣሕሊፍኩም ክትከዱ ከለኹም፣ ልክዕ ነቲ ጻውዒትና ዝበቅዕ ኮይንና ከም ዘለና እዩ እቲ ቃል ኣምላኽ ዝነግረና። ሓቂ ተዛረቡ ሎሚ። ሓደ መጺኡ ጽርፍ ጽርፍ ተዘብለኩምሲ እንታይ ምበልኩሞ? እንታይ ምበልኩሞ? ከም ኣመንቲ ነዚ ኢኹም ተጸዋዕኩም። ነቶም ዝጸርፉኹም ክትምርቕዎ። መኪና ክንዝውር ከለና ጣዕ ኢሉ ዕግት ኣቢሉና እንተሓሊፉ፣ ኣታ እዚ እንታይ እዩ ዝጽሉል ገለ? ብዙሕ ክሬዚ። መስኮት ክፍት ኣቢልና እውን ገሌና ንዛረብ ንኸውን ኢና እንድዒ። ሓደ ግዜ ጆን ሃጊ ዝበሃል ሰባኺ ኣብ ቴክሳስ፣ ሳን ኣንቶኒዮ ቴክሳስ ዘሎ ሓደ ግዜ ክዛረብ ሰሚዐዮ። እንታይ ኢሉ ሲ፣ መኪና እናዘወረ ክኸይድ ከሎ ሰቢኹ ሰንበት መዓልቲ፣ ደሓር ኣብ ሓደ ትራፊክ ላይት ኣብ ቅድሚኡ ሓደ ሰብኣይ ደው ምስ በለ፣ ኣብታ ሬድ ላይት ድቃስ ወሲዳቶ። ጆን ሃጊ ኸዓ ኣብታ ድሕሪኡ ደው ኢሉ። እዚ ቀያሕ ዘላ ኢሉ ክጽበ ምስ ጸንሐ፣ እታ ቀያሕ ግሪን ተለዊጣ። ወያ ሰብኣይ ናይ ድቃስ ሽግር ስለ ዘለዎ ኣይተሰአን፣ ተዓጊሱ። ምስ ተዓገሰ ሬድ ኮይና፣ እንደገና ኸዓ ተጸቢዩ ግሪን ኮይና። ደሓር እንታይ ክገብር ጀሚሩ? ቢፕ ከብል ጀሚሩ ማለት እዩ። ደሓር ኣይከደን እቲ ሰብኣይ። ኣብ ሳልሳይ ግሪን ምስ ኮነ ክዛረብ ጀሚሩ። ሽዑ መስኮት ከፊቱ ብርእሱ ውፅኡ ክፃረፍ ጀሚሩ። ሓደ ኸዓ ኣብ ጥቕኡ ጎኑ ኸዓ ማኪና ደው ኣቢሉ ዝፀንሐ ርእይዎ። ደሓር እቲ ኣብ ጎኑ ዘሎ ነታ መስኮት ክፍት ኣቢሉ ሰምዖ። ደሓር ርኢ ኣብሎ፣ ሃይ ኢሉ፣ "ሃይ ፓስተር፣ ከመይ ውዒልካ?" ኣብሎ ማለት እዩ። ሓደ ካብቶም ኣባላት ማለት እዩ። ክፃረፍ ከሎ ሰሚዕዎ። ደሓር ክንደይ ግን፣ ተሲኡ እቲ ሰብኣይ ከይዱ ማለት እዩ። ትፍተን ኢኻ፣ ትፍተን ኢኻ ማለት እዩ። እቲ ቃል ኣምላኽ ክነግረና ከሎ ብዛዕባ ጎይታ ግና ሰዓብቲ ክርስቶስ ከም ዝኾንና እሞ፣ ከምዚ ጴጥሮስ ክብሎ ዝጸንሐ፣ ምእንቲ ኣሰሩ ክትስዕቡ ኣርኣያ ሓዲጉልኩም ምእንታኹም መከራ ጸገበ። ንሱ ሓጢኣት ዘይገበረ፣ ተንኮል እውን ኣብ ኣፉ ዘይተረኽበ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ኸዓ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሐ። ስለዚ ከምኡ ዝኾነ ዓይነት ህይወት ክንነብር ከም ዝግባኣና ይነግረና። ዝኾነ ኮይኑ ግን እቲ ቀንዲ ክትፈልጥዎ ደልየ ዘለኹ ብቅድስና ክንነብር ከለና፣ ኣብዚ ሕጂ በጺሕናዮ ዘለና ብጽድቂ ክንነብር ከለና፣ እዛ ዘለናዮ ዓለም ኮራፕትድ ዓለም ምዃና ኣይትረስዑ። ኣብ ኮራፕትድ ዝኾነ ሶሳይቲ ዓለም ኢና ንነብር ዘለና። ስለዚ ኣብ ከምዚ ዓይነት ህይወት ንነብር ስለ ዘለና፣ ከምቲ ጎይታና ክጽሊ ከሎ ዝበሎም፣ ካብ ዓለም ከተውጽኦም ኣይኮንኩን ዝጽሊ ዘለኹ፣ ካብ ክፉእ ክትሕልዎም እየ ዝጽሊ ዘለኹ። ከምቲ ዓለም ንዓይ ዘይተቐበለትኒ፣ ንዖም እውን ኣይክትቅበሎምን እያ። ጎይታና የሱስ ክርስቶስ ክዛረብ ከሎ፣ ኣብቲ ጥሉልን ርሑስን ከምዚ ካብ ገበሩስ ኣብ ንቑጽ ደኣ እንታይ ክገብሩ እዮም? ስለዚ ኣብ ዓለም መከራ ኣሎ፣ ኣብ ዓለም ጸርፊ ኣሎ፣ ኣብ ዓለም ስደት ኣሎ፣ ኣብ ዓለም ማእሰርቲ ኣሎ፣ ኣብ ዓለም ሞት ኣሎ። ኣማኒ ኮይንና ክንርኢ ከለና፣ ዓለም ከፊትና ክንርኢ ከለና፣ ኣብ ዝተፈላለየ ቦታ እቶም ኣመንቲ ዝበጽሖም ጎይታ ስለ ዝኣመኑ፣ ብኣካሎም ከለዉ፣ ብህይወቶም ከለዉ ሓዊ ዘንደድዎም ኣለዉ። ኣብ ሓዊ ዘእትውዎም። ኣብ ሃገርና እኳ ተመሊስና ብዙሓት ኣብ ቤት ማእሰርቲ እዮም ዘለዉ ሕጂ። ስለ ክርስቶስ፣ ስለ እምነቶም ብዙሕ ሓሳረ መከራ ጸግቡ ኣለዉ። ንክርስቶስ ምስዓብ ማለት ነብስኻ ቀቢጽካ ምስዓብ። ስለቲ ኣሚንካዮ ዘለኻ ስደትን መከራን ክበጽሓካ ከም ዝኾነ እናሓሰብካ ኢኻ ትስዕብ ማለት እዩ። ስለዚ ሃዋርያ ጴጥሮስ ደጊሙ ቀዳማይ ጴጥሮስ ሳልሳይ ምዕራፍ፣ ፍቓድ ኣምላኽ ከምዚ እንተደለዮስ፣ ካብ እከይ እናገበርኩም ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም እዩ እሞ፣ እቶም ነቲ ብክርስቶስ ዝኸውን ሰናይ ኣኻይዳኹም ዝጸርፉ፣ በቲ ዝሓሚኹም ምእንቲ ክሓፍሩ ሰናይ ሕልና ይሃልኹም ኢሉ ይዛረብ። ኣብ ራብዓይ ምዕራፍ ጥቕሲ 14 ድማ፣ ምእንቲ ስም ክርስቶስ እንተተጸረፍኩም፣ እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እዩ እሞ ብፁዓን ኢኹም ይብለና። ጎይታናን መድሓኒናን የሱስ ክርስቶስ ኣብቲ ናይ ከረን ስብከቱ ክዛረብ ከሎ፣ ነቶም ንክርስቶስ ዝስዕቡ፣ ንጽድቂ ኸኣ ዝደልዩ ሰባት፣ ኣመንቲ፣ ስደትን መከራን ከም ዝበጽሖም ኣዳዕዲዑ ኣብኡ ተዛሪቡ ኣሎ። ኣብ ወንጌል ማቴዎስ ምዕራፍ 5 ካብ ጥቕሲ 10 ጀሚርና እንተንቢብናዮ፣ ጎይታ ባዕሉ፣ "ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም።" ምእንቲ ጽድቂ ምስዳድ፣ ምእንቲ ጽድቂ መከራ ምርካብ ኣሎ። "ምእንቲ ጽድቂ ዝስደዱ መንግስተ ሰማይ ናታቶም እያ" ኢሉና። ብፁዓን እዮም። እንተ ጸረፉኹም፣ እንተ ሰጎጉኹምን፣ ምእንታይ ድማ ክፉእ ዘበለ ብሓሶት እንተ ተዛረቡልኩምን ብፁዓን እዮም። ከምኡ ኸዓ ቅድሜኹም ንዝነበሩ ነቢያት ሰጒጎሞም እዮም እሞ፣ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ፣ ባህ እውን ይበልኩም ኢሉ እቲ ቃል ኣምላኽ ይነግረና። ስለዚ ንጽድቅን ቅድስናን ህይወቶም ዝሃቡ፣ ህይወቶም ቀቢጾም ንክርስቶስ ዝስዕቡ፣ ኣብዛ ሰይጣን ዝገዛእያ ዓለም፣ ኣብዛ ብሓጢኣት ዝረኸሰት ዓለም ክስደዱ ናይ ግድን እዩ። ቃል እግዚኣብሔር እውን ደጋጊሙ ይነግረና። ኣብ ወንጌል ዮሃንስ ምዕራፍ 15፣ "ዓለም ተጸላእትኩም፣ ንኣይ ቅድሜኹም ከም ዝጸልኣትኒ ፍለጡ። ካብ ዓለም እንተትኾኑስ፣ ዓለም ነቲ ናታ ዝኾነ ትፈትዎ እያ እሞ፣ ምፈተወትኩም ነይራ። ኣነ ደኣ እየ ካብ ዓለም ዝሓረኹኹም እምበር፣ ካብ ዓለም ኣይኮንኩምን። ስለዚ ዓለም ትጸልኣኩም እያ። ነቲ ባርያ ካብ ጎይትኡ ኣይዓብን እዩ ኢለ ዝነገርኩኹም ቃል ዘክርዎ። ንኣይ ሰጒጎምን እንተኾይኖም፣ ንኣኻትኩም ክሰጉኹም እዮም። ንቓለይ ሓልዮም እንተኾይኖም ከኣ ቃልኩም ክሕልዉ እዮም። ግናኸ ነቲ ዝለኣኸኒ ኣይፈልጥዎን እዮም እሞ፣ ስለ ስመይ እዚ ኩሉ ክገብሩኹም እዮም። ኣነ መጺአ እንተዘይነግሮም ሓጢኣት ኣይምኾኖምን ነይሩ። ሕጂ ግና ንሓጢኣት ምኽንያት የብሎምን። እቲ ንኣይ ዝጸልኣኒ ነቦይ እውን ይጸልኦ እዩ። ካልእ ዘይገብሮ ግብሪ እንተዘይገብረሎም ሓጢኣት ኣይምኾኖምን ነይሩ። ሕጂ ግና ርእዮምሲ ንኣይን ነቦይን ጸልኡና። እዚ ግና እቲ ኣብ ሕጎም ብዘይ ምኽንያት ጸልኡኒ ጽሑፍ ዘሎ ቃል ምእንቲ ክፍጸም እዩ ዝኾነ። ብዘይ ምኽንያት፣ ብዘይ ምኽንያት ብእምነትና ክንጽላእ ንኽእል ኢና። ብእምነትና ብዙሕ ነገር ክኸውን ይኽእል። ኣማኒ ምዃን ማለት ስደት እንኮላይ ከም ዘሎ ክንሓስብ፣ ምጥፋእ እውን ከም ዘለዎ ክንሓስብ፣ ምናልባት ኣብዚ ምዕራባዊ ሃገር ስለ ዘለና፣ ነጻነትን ሰላምን ዝኾነ ሃገር ስለ ዘለና፣ ስደት ኣይመጸናን እዩ ዝብል ሓሳብ ክህልወና ክእል እዩ። በየን እሞ ክመጽእ? ኣብ ስራሕኩም ዛጊት ኣጋጢሙኩም ኣሎ። ዝተፈላለየ ዓይነት እመጽእ እዩ ዘሎ። እመጽእ ኣሎ ማለት እዩ። ኣብ እምነትና ደው ክንብል ዲና ወይስ ኣይንብልን? ኣብ ክሮስሮድ ክንመጽእ ኢና። ኣብ ዓድና ብጋህዲ፣ ኣብ ካልእ ክፍልታት ዓለም፣ ኣብ በዓል ቻይና፣ ኣብ በዓል ኖርዝ ኮርያ ብጋህዲ እዮም ዝስደዱ፣ ብጋህዲ እዮም ዝዋረዱ፣ ብጋህዲ እዮም ዝቃለሉ። ኣብ ዓድና ኸ ኣሎ ከምኡ። ካብ ገዛ እተሰጎግናሉ ግዜ ኣሎ፣ ተኣሰርናሉ ግዜ ኣሎ፣ ብኸባቢና እተጸላእናሉ፣ እተጸረፍናሉ ግዜ ሒደት ኣይኮነን። እተነዓቕናሉ ግዜ ሒደት ኣይኮነን። ዝነዓቑና ደኣ እግዚኣብሔር በጺሕዎም ገሊኦምሲ፣ ንሕና ደኣ ዘይፈለጥና ነርና እምበር፣ እታ ዝበለጸት መገድስ ንስኻትኩም እባ ኢኹም ሒዝኩማ ዘለኹም ዝበሉና ኸኣ ኣለዉ። ክብሪ ንኣምላኽ ይኹን። ነዚ ስደት ኣለዎ ክርስትና፣ ዋጋ የኸፍል። ስለዚ ዋጋ ከም ዘኸፍል እናሓሰብና፣ ክንድዚ ዝኣክል ዋጋ ክንከፍል ጎይታ እናተጸበየናስ፣ ብንእሽተይ ነገር ክንዕንቀፍ ከለና ብጣዕሚ ዘገርም። ንምንታይ እዩ ሰብ ከምዚ ገይሩ ጠሚቱኒ ኢልና ንዕንቀፎ ምዕንቃፍ ብጣዕሚ ዊክ እዩ፣ ድኹም እዩ። ኣብ ንሓድሕድና፣ ኣብ ቤተሰብና ምጻር እንስእኖ ንኣሽቱ ንኣሽቱ ነገራት የገርም። ጎይታ ግን ስጋዕ ህይወትና እኳ ንሞት ምእንትኡ ክንሓልፍ፣ ሓሳረ መከራ ክንጸግብ ንዕኡ እዩ ጸዊዕና ዘሎ ማለት እዩ። ስለዚ ብኹሉ ነዚ ፈሊጥና ድልዋት ክንከውን እቲ ቃል ኣምላኽ ይምዕደና ኣሎ። እቲ ዘገርም ኣብ ሮሜ 8ይ ምዕራፍ ከነንብብ ከለና ብዛዕባ ምድሓንና ኣጸቢቑ እዩ ዝዛረብ ኣብ ሮሜ። ኣብ ሮሜ ኣብ 8ይ ምዕራፍ ጥቕሲ 1 ብክርስቶስ የሱስ ዘለዉ ኩነኔ ከም ዘይብሎም፣ ኣብ ጎይታ ብመንፈስ ከም ተወለድና፣ እቲ መንፈስ ከ ኣባና ከም ዘሎ፣ ከም ዝደሓንና፣ እቲ መንፈስ ኣብ ውሽጥና ኮይኑ ከም ዝምስክረልና ኣጸቢቑ ብዛዕባ ምድሓን ይዛረብ። ውሉድ ኣምላኽ ከመይ ኢልና ከም ዝኾንና ይዛረብ። ምስኡ ኣልጊቡ ዝዛረቦ ግን ኣብ ጥቕሲ 17 8ይ ምዕራፍ ውሉድ ካብ ኮንና እንታይ ድማ ኢና? ወረስቲ። ወረስቲ ድማ ንኣምላኽ ወረስቱ፣ ንክርስቶስ ከኣ መዋርስቱ ኢና ኢሉ ከመይ ዝመሰለ ክብሪ ረኺብናን ተጎናጺፍናን ከም ዘለና ቃል ኣምላኽ ይነግረና ማለት እዩ። ክሳዕ ክንድዚ ክብሪ ረኺብና ምስ በለ ግን ንክርስቶስ መዋርስቱ ኢና ምስ በለ ምስኡ ሓሳረ መከራ እንተጸገብና ኢሉ ኸዓ ምስኡ ልጊቡ ኣሎ። ምስኡ ሓሳረ መከራ እንጸግብ ከም ዝኾንና፣ ከምቲ ክርስቶስ ኣብዛ ምድሪ እዚኣ ሓሳረ መከራ ዝጸገበ፣ ናይ ዘላለም ህይወት ረኺብና፣ ርስቲ ረኺብና ክንብል ከለና፣ ምስኡ ኸዓ ስደት፣ ምስኡ ኸዓ መከራ ከም ዝመጽእ ክንርስዕ የብልናን። ምስኡ ሓሳረ መከራ እንተጸገብና ኸዓ ምስኡ ኸዓ ክንከብር ኢና ኢሉ እቲ ቃል ኣምላኽ ይነግረና። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ኣሜን። ስለዚ እዚ ትምህርቲ እዚ ትርር ዝበለ ጎጎ ኢኹም ትበልዑ ዘለኹም ማለት እዩ። ሆፕ ዝበካ ትምህርቲ ኣሎ ኣይኮነን? ኣጆኻ፣ እግዚኣብሔር እሙን እዩ። እግዚኣብሔር ከድሕነካ እዩ። እግዚኣብሔር ምሳኻ እዩ። ሰዓሪ ኢኻ። ትወርስ ኢኻ። ኣገዳሲ እዩ። ትምህርቲ እዩ ንሱ እውን። ሓቂ እዩ። ግና ባላንስ ክሕዝ ኣለዎ። ዋጋ ክትከፍል ኢኻ ኣለዎ። ክትሕተት ኢኻ። ኣብ መስቀላዊ መገዲ ክትመጽእ ኢኻ። ዳይለማ ዘለዎ ክልተ ቾይስ ኣብ ቅድሜኻ ዝቐርበሉ ሰዓት ክመጽእ እዩ። ንመን ትመርጽ? ኣብታ ሰዓት እያ። እታ ሰዓት እያ ንመን ትመርጽ? ድሉው ዲኻ ዋጋ ክትከፍል ስለ ክርስቶስ፣ ስለቲ እምነትካ? እዞም ሃዋርያት ወንጌል ስለ ዝሰበኹ ድሕሪኡ ዝመጾም እንተርኢናዮ፣ እዚ ምስ በልና ማለት እዩ። ኣብዚ ሕጂ በጺሕናዮ ዘለና ክፍሊ ግብሪ ሃዋርያት ከምዚ ኣብ ላዕሊ ክንጽብጽቦ ዝጸናሕና ከምኡ ይበጺሕዎ። እታ ማሕበር ብንጽህና እናተመላለሰትን ወንጌል መንግስቲ ኣምላኽ ብትብዓት እናነገረት፣ ብኢድ ሃዋርያት ድማ ሓይልን ተኣምራትን ትእምርትን እንዳተገብረ፣ ብዙሓት ነፍሳት ድማ ናብታ ማሕበር እንዳተጸንበሩ ከለዉ፣ ገለ በደል ዘይተረኽቦም ከሎ፣ እቶም ጸሓፍትን ፈሪሳውያንን ግና በቲ ጽቡቕ ግብሪ ሃዋርያት ህዝቢ ድማ ክስዕቦም ስለ ዝረኣዩ፣ ቅንኣት መሊእዎም ብሕርቃን ኣንጻር ሃዋርያት ከም እተላዕሉ ኢና ንርኢ። ሰይጣን ዘለዓዓሎም። ዝገርም፣ እቲ ቅንኣቶምን ሕርቃኖምን ኣብቲ ዲክሸነሪ ከይድና እንታይ ከም ዝኾነ ክንሪኦ ከለና፣ ዝበልዕ ኣብቲ ውሽጦም ድቃስ ዝኸልእ ቅንኣት፣ ድቃስ ዝኸልእ ሕርቃን፣ ስንኻ ዝሕርቅም ሕርቃን እዮም ሓሪቖም። ናይ ሰይጣን ምድፋእ ዝነበሮ፣ ልክዕ ከምቲ ንክርስቶስ ክቐትሎ ሰይጣን ዘለዓዓሎም፣ ሕጂ ኸዓ ንሃዋርያት ከሳድድዎም ሰይጣን ከም ዘለዓዓሎም ኢና ንርኢ። ስለየናይ ግብሮም? ስለየናይ እቲ ማዕበል? ስለየናይ እቲ ስደት? ስለየናይ እቲ ክፍኣት ዝመጾም ዘሎ፣ ብልዕሊኦም ዝወርድ ዘሎ ክሲ? ስለየናይ ግብሮም? ሕሙማት ስለ ዘሕወዩ፣ ወንጌል ስለ ዝሰበኹ፣ ሓቂ ስለ ዝተዛረቡ፣ ካልእ በደል ዘይተረኽቦም ከሎ ጥራይ እቲ መከራ ዝመጾም ዘሎ። ኣብቲ ቃል ኣምላኽ ክንርኢ ከለና፣ ኣብ ጥቕሲ 17 ምስ በጻሕና፣ ሽዑ እቲ ሊቀ ካህናት ምስቶም ምስኡ ዝነበሩ ኩላቶም ኮይኑ፣ ንሳቶም ከኣ ሻራ ሰዱቃውያን እዮም፣ ቅንኣት መሊእዎም ተንስኡ። ተናዲዶም፣ ኣተሲእዎም፣ ሓዊ ተኣዊድዎ፣ ከጥፍእዎም ኢሎም ተላዒሎም። እዚ ሊቀ ካህን እዚ ሃና ከም ዝኾነ፣ ሃና እቲ ሊቀ ካህን ክሳዕ 36 ዓመተ ምህረት ኣብቲ ኣገልግሎት ናይ ክህነት ከም ዝነበረ እቲ ታሪኽ ይነግረና ማለት እዩ። ኣብ ግብረ ሃዋርያት 4ይ ምዕራፍ ጥቕሲ 6 ሃናን ቀያፋን father in law and son in law እዮም። ኣዝማድ እዮም ማለት እዩ። ቀያፋ ካብቲ ስልጣን ተሳዒሩ ግዜኡ ኣኺሉ ሃና እኳ እንተኣተወ፣ ግን ቀያፋ ካብቲ ስልጣን ወሪዱ እምበር እቲ ስልጣን ግን ሒዝዎ እዩ ነይሩ፣ ብድሕሪት ኮይኑ ማለት እዩ። ክልቲኦም እዚኦም ሊቀ ካህናት ኮይኖም፣ ብዙሓት ካህናት ከዓ ኣለዉ። እቶም ካህናት ብምልኦም ኣብ ምንታይ ኣትዮም እዮም? ኣትዮም እዮም ኣብ ሻራ ሰዱቃውያን እዮም ኣትዮም። እቶም ሊቀ ካህናትን እቶም ካህናትን ብምልኦም ኣብ ሻራ ሰዱቃውያን ኣትዮም። ሻራ ሰዱቃውያን፣ ሰዱቃውያን እንታይ ከም ዝኾኑ እንተ ደኣ ርኢናዮም፣ መልኣኽ ኣሎ ኣይብሉ፣ መንፈስ ኣሎ ኣይኣምኑ፣ ትንሳኤ ምዉታት ከኣ ቀደም ኮይኑ እዩ ኢሎም ዝኣምኑ እዮም። እዞም ካህናት እዚኣቶም ዝገርሙ ካህናት እዮም። ኣምላኽ ከኣ ዕጣን ይዓጥኑ ማለት እዩ፣ ይቕድሱ። መጽሓፍ ቅዱስ ከኣ የንብቡ። እንታይ ዓይነት ምርዳእ ከም ዝኾነ ግርም እዩ ዝብለካ። ስለዚ እዞም ሻራ ሰዱቃውያን ናይ ካህናት እኩባት ምዃኖም ንሓዞ። ስለዚ ክሳዕ 36 ዓመተ ምህረት ሃናን ቀያፋን ከም ዝነበሩ ኣብቲ ስልጣን። ስለዚ በዚ ግዜ እዚ ሃዋርያት ወንጌል ሰቢኾም ሕሙማት ኣሕውዮም፣ እቲ ቃል ኣምላኽ እናነገርዎም ምስ ከዱ ሓይሊ ከኣ ምስ ኮነ፣ ብፍላይ ኣብዚ 5ይ ምዕራፍ ድሕሪ ሃናንያን ሰጲራን ምሟቶም ጴጥሮስ ወፂኡ ክሰብኽ ከሎ ዝኾነ ተኣምራት ዘገርም እዩ። ጽላሎቱ ከይተረፈ ምእንቲ ክትንክፎም ኢሎም ካብ ርሑቕን ካብ ቀረባን ብዓራትን ብቃሬዛን እናተሸከሙ ቁፅሪ ዘይብሎም ሕሙማት ኣጋንንቲ ዝኣሰርዎም እናሕወዩ እናፈወሱ ወንጌል መንግስቲ ኣምላኽ እናሰበኹ እቲ ቁፅሪ ሃዋርያት ድማ ካብ ኣሽሓት ናብ ዓሰርታታት ኣሽሓት እናተሳገረ ዝኸደሉ እዋን ሪቫይቫል ከም ስርዓት ኣብ ኢየሩሳሌም ዝነደደ እሞ ካብ ኢየሩሳሌም ዝነደደ ኸዓ ኢየሩሳሌም ብምልእታ መሊኡ ሲ ደሓር ናብ መን ዝኸደ? ናብተን ከባቢ ዝነበራ ከተማታት ይሁዳ እውን እቲ ሓዊ ናይ እግዚኣብሔር እቲ ወንጌል ናይ ኣምላኽ ብሓይሊ ዝዓየየሉ ሰዓት እዩ። እዚ ምስ ረኣዩ እዮም ሕጂ እቶም ካህናት ስልጣንና እንታይ ኮይና ተወስደት፣ ነገርና ጠፍአት ኢሎም፣ ብሕርቃን ስኖም እናሓርቀሙ ከም ተላዓሉ እሞ ሽዑ እዞም ሻራ ሰዱቃውያን ቅንኣት መሊእዎም ተንሲኦም ንሃዋርያት ክሕዝዎም ከም ዝደለዩ ኢና ንርኢ። እዚኣቶም እዮም ቅንኣት መሊእዎም ኣንጻር ሃዋርያት ዝተንስኡ። እቲ ቀንዲ መሕረቂኦም እቲ ህዝቢ ሓዲግዎም ክኸይድ ስለ ዝረኣዩ እምበር ሓጢኣት ስለ ዝተገብረ ኣይኮነን። እቲ ስልጣኖም ከይሕደጉ ስለ ዝፈርሑ እዮም። ኣብ ርእሲኡ ድማ ኣብቲ ህዝቢ ናዕቢ እንተተፈጥረ መንግስቲ ሮም መጺኡ ስጉምቲ ወሲዱ ነቶም መራሕቲ ካብ ሓላፍነት ስለ ዝስዕሮም ስልጣኖም እውን፣ ኣብቲ ህዝቢ ዝነበሮም ክብረትን ከይጠፍኦም ኢሎም እዮም፣ እቲ ዓብ ስክፍቶም ዝነበረ እሞ በዚኦም ብቕንኣት ተላዒሎም ኣብ ልዕሊ ሃዋርያት ዝነደሩ ማለት እዩ። ስለዚ ኩሉ ግዜ መዕገርገርቲ እዩ ዝብሎም ነይሩ ናይ ሮማ መንግስቲ። ኩሉ ግዜ ዘዕገርግሩ እዮም ነይሮም። በብዓይነቶም ይትንስኡ፣ ንሮማ ክግልብጥዎ፣ ነቲ መንግስቲ እምብብልዎ፣ መራሕቲ ይለዓሉ፣ ከም በዓል ይሁዳ፣ ከም በዓል ኣልኣዛር ዝበሃሉ እናተንስኡ ብዙሕ ሪቮሉሽን እዮም ዘምፅኡ ነይሮም። ስለዚ ከምኡ ክኸውን ከሎ ብዙሕ ግዜ ዋላ እዚ ጲላጦስ ኣብ ዝሓለፈ ክንርኢ ከለና ጲላጦስ ንክርስቶስ እናፈለጠ ነፃ ዘይሓደጎ እቶም ፈሪሳውያን ንስኻ ዓርኪ ቄሳር ኣይኮንካን ኢሎሞ። ከይዶም ናዕቢ እንተልዒሎም እቲ ናይ ሮማ ንጉስ መፂኡ ንጲላጦስ እንታይ ክገብሮ እዩ? ካብ ስልጣኑ ስዒሩ ካልእ ክገብረሎም እዩ። ስለዚ ብዙሕ ተሓዋወሰ ናይ ፖለቲካ ነገር ስለ ዝነበሮ፣ እዞም ካህናት ከዓ ፈልጡ እዮም። ሕጂ ከም ገለ ዕግርግርግር ተኾይና ታዕታዕ እንተ ደኣ ኮይኑ፣ ክመፅእ እዩ ሮማ ንዓኣቶም ንስኹም ኢኹም ተሸግሩ ዘለኹም እዩ ኢሉ ካልእ ክሸሙ ክገብሮም ስለ ዝኾነ ኩሉ ተራእይዎም ኣሎ። ኩሉ። ስለዚ ስልጣኖም ከይትኸዶም እቲ ህዝቢ ፋሕ ከይብሎም ብዙሕ ነገራት ተራእይዎም ኣሎ። ስለዚ ብዝተኻእሎም መጠን ነዞም ሃዋርያት ብዝገበሩ ገይሮም ከጥፍእዎም ከም ዘለዎም እዩ ተራእይዎ። እታ ስልጣኖም ከይትሞልቆም እቲ ዓቢ ፍርሓቶም እዚ እዩ ነይሩ። ስለዚ ንሃዋርያት ኢዶም ኣልዒሎም ከም ዝሓዝዎም ኣብ ጥቕሲ 18 ኣእዳዎም ዘርጊሖም ንሃዋርያት ሓዝዎም፣ ናብ ቤት ማእሰርቲ ህዝቢ እውን ኣእተውዎም ይብለና። ስለዚ ኣብዚ እዋን እዚ ሃዋርያት ክብለና ከሎ ክንደይ ሰባት እዮም ተኣሲሮም ዘለዉ? 12 ሃዋርያት ምዃኖም ንሓዞ። ስለዚ ነዚኣቶም ኣእዳዎም ዘርጊሖም ሒዞም ኣብ ቤት ማእሰርቲ ህዝቢ ኣእትዮሞም። እቲ ዘገርም ኣብ ማእሰርቲ ቤት ኣብ እስሪ ቤት ከእትውዎም ከለዉ ንሃዋርያት እቲ ጎይታ ብኢዶም ዝገበሮ ሓይልን ተኣምራትን ረሲዖሞ። ሕጂ ድማ ኣብ ቤት ማእሰርቲ ተኣምራት ክገብር ይኽእል እዩ እቲ ኣምላኾም ኢሎም ኣይሓሰቡ። ሽዑ ርእይዎ ኣለዉ። ሓንካስ ከይዱ ዘይፈልጥ እንታይ ኮይኑ ኣሎ? ብእግሩ ከይዱ ኣሎ። ለምጻም ነጺሁ ኣሎ። ኣጋንንቲ ዘለዎ ተፈቲሑ ኣሎ። ፓራላይዝ ዝኾነ ሓውዩ ኣሎ። እቲ ከምዚ ክገብር ዝኽእል ሓይሊ ብኣቶም ሓሊፉ ዝገበረስ ሕጂ እስር ቤት ምስ ኣእተውዎም ከዓ ነቲ እስር ቤት እውን ክኸፍቶ ክእል ኢሎም ዘይምሕሳቦ ዘገርም እዩ። ናይ ሰብ ኣእምሮ ብጣዕሚ ጸቢብ እዩ። ጸቢብ ምዃኑ ኣብ ዮሃንስ ከነንብብ ከለና ጎይታናን መድሓኒናን የሱስ ክርስቶስ ንኣልኣዛር ካብ ዝመውት ኣርባዕተ መዓልቲ ገይሩ ድሕሪ እንታይ ኮይኑ ጨንዩ ተባላሽዩ ዘይከውን ምስ ኮነ ማለት እዩ። መጺኡ ንኣልኣዛር እንታይ ገይሩ? ኣልኣዛር ተንስእ ኢልዎ። ኣልኣዛር እንታይ ኮይኑ? ህይወት ረኺቡ። እቲ ጨንዩ ዝነበረ ስግኡ እንታይ ኮይኑ? ፍረሽ ኮይኑ ማለት ሰብ ምሉእ ኮይኑ። ደሓር ምስ እዛ ተኣምራት እዚኣ ስለ ዝገበረ እንታይ እዮም ክገብርዎ ደልዮም ይብለና። ተማኺሮም ንኣልኣዛር እንታይ ክገብርዎ? ክቐትልዎ ተማኸሩ። ናብ ምንታይ እዮም ክመልስዎ? ካብ ምንታይ ድዩ ወፂኡ? ስለዚ ካብኣ እውን እንደገና ክምለስ ምዃኑ ዘይምሕሳቡ ካብ ሞት ተሲኡስ ናብ ሞት ክመልስዎ ኢሎም ይሓስቡ ነይሮም ማለት እዩ። ናይ ሰብ ጸቢብ ኣተሓሳስባ ረእይዎ። ዋ፣ ንሞት እንዲና ክንቀትሎ እንተኾይና ደይ ካብ ሞት እዩ ተሲኡ ናበይ ደኣ ኢና እሞ ክንሰዶ ኢሎም ስኺ ይሓሰቡ። እንተቐቲልናዮስ ደይ ክትስእ እዩ። መሊሱ ዝገደደ እቲ ነገራት ክፍሽለና እዩ ኢሎም ኣይሓሰቡ። ክንቀትሎ ኢና ኢሎም ብዙሕ ተማኺሮም። ወረ ክቐትሉ ኢሎም ዝጾም ዝወሰዱ ከ ኣለዉ መጽሓፍ። ክቐትሉ ዝጾሙ። ኣንቢብኩም ዶ ኣለኹም? ኣብ መጽሓፍ ቅዱስ ኣነ ኣንቢበ ኣለኹ። ግብረ ሃዋርያት ከነንብቦ ኢና እንተ ደኣ ኸይድና ማለት ርሕቕ ምስ በልና። ክቐትሉ ሰብ ከኣ ጾሙ ከይበልዑ መኸሩ። 40 days fasting ክቐትሉ። ንጸውም ከለና ክንጥንቀቕ ኣለና። እንታይ ኢልና ከም ንጽሊ፣ ንምንታይ ንጸውም ከም ዘለና ኩሉ ግዜ ክንሓትት ይግባእ። እዞም ሰባት እዚኣቶም እቶም ዝጾሙ ክቐትልዎ፣ ንጳውሎስ ክቐትልዎ ዝሓሰቡ ሰባት እዮም። ንጳውሎስ ስለ ስጋዕ ንቐትሎ ኢሎም ካብ ምግብን ካብ ማይን ተኸልኪልና ክንጸንሕ ኢና። ምስ ቀተልናዮ ኢና ንበልዕ። ጾም ኣዊጆም። ጌጋ ዝኾነ ጾም። ኣምላኽ ግን ኣይሳኽዓሎም። እታ ዝሓሰብዋ ምኽሪ ተሰሚዓ ፋሕ ኢላቶም። ስለዚ እዞም ሰባት እዚኣቶም ኣእዳዎም ዘርጊሖም ክቐትልዎም፣ ነቲ ወንጌል ምእንቲ ክዓግትዎ፣ ነዞም ሃዋርያት ን12ኦም ሒዞም ኣብ ቤት ማእሰርቲ ህዝቢ ኣእትዮሞም። እቲ ዘገርም ካብ እስር ቤት እውን ኣምላኽ ከውፅኦም ከም ዝኽእል ዘይምሕሳቦም። ጎይታ ከዓ ልምዲ ነይርዎ፣ በቃ ቤት ማእሰርቲ ከፊትካ ናይ ምውፃእ። ኣብቲ ግዜ እቲ ከዓ የውፅኦም እዩ ነይሩ። ኣብዛ ግዜ እዚኣ መልኣኽ ልኢኹ ካብታ ቤት ማእሰርቲ እንታይ ገይርዎም? ኣውፂዎም። ኣብ ግብረ ሃዋርያት ምዕራፍ 12 ጥቕሲ 3 እንተርኢና እውን ንጴጥሮስ ምስ ኣሰሮ ሄሮዶስ ጎይታ መፂኡ ካብታ ቤት ማእሰርቲ እንታይ ገይርዎ? ኣውፂዎ። ሸዓ እኳ ኣዝዩ ካብ መስመር ወፂኡ ሓሊፉ ስለ ዝኸደ ሄሮዶስ መልኣኽ እግዚኣብሔር እንደገና መፂኡ ንሄሮዶስ እንታይ ገይርዎ እዩ? እናተዛረበ ከሎ ወቂዕዎ እዩ። ብኡ ንብኡ ከዓ ምስ ወቕዖ ከዓ ሓሲኹ እዩ። ሓሰኻ ካብ ሰውነቱ እናወፁ እዩ ሞይቱ ብህይወቱ። ህዝቢ ተኣኪቡ እናረኣየ ከሎ ኣብ ስቴድየም ሙሉእ ህዝቢ ተኣኪቡ ናይ ኣምላኽ ድምፂ ዝጥዕም ዘረባ ተዛሪቡ ኢሎም እናነኣድዎ ከሎስ መልኣኽ እግዚኣብሔር ከዓ መፂኡ ኣብኣ ቀቲሉ ነብሱ ሓሲኹ ሞይቱ እዩ። መሊሱ ኣብ ካልእ ግዜ እውን ተዳርየና ኣብ ግብረ ሃዋርያት ምዕራፍ 16 ጳውሎስን ሲላስን ኣብ ቤት ማእሰርቲ ኮይኖም ተቐጥቂጦም ብሰንሰለት ተኣሲሮም ኣብኡ ኮይኖም እናጸለዩ ንኣምላኽ እናመስገኑ እንከለዉ ከዓ መንፈስ እግዚኣብሔር ነቲ ቤት ማእሰርቲ እንታይ ገበሮ እዩ ዝብለና? ኣንቀጥቂጥዎ፣ ማዕጾ ቤት ማእሰርቲ ከም ተኸፍተ፣ ኣብኡ እውን ተኣምራት ከም ዝገበረ ኢና ንርኢ። ሓይሊ ኣምላኽ ኩሉ ግዜ ዓቢ እዩ። ኣሜን። ዋላ እንተ ተኣሰርና፣ ኣብ እስር ቤት እንተለዉ፣ ሓይሊ ኣምላኽ ስለ ዝወሓደ ኣይኮነን። ብኣ ክሓልፉ ፍቓድ ኣምላኽ ስለ ዝኾነ። ኣብ እስር ቤት ዘለዉ እግዚኣብሔር ሓይሊ ዝወሓዶ ኣምላኽ ስለ ዝኾነ ኣይኮነን። ከውፅኦም ካብኡ ስለ ዝጨንቆ ኣይኮነን። እንታይ ደኣ ብኣ ክሓልፉ ፍቓዱ ስለ ዝኾነ። ከውፅኦም እንተደልዩሲ የውፅኦም እዩ። ዝተፈላለየ መገዲ ገይሩ ከዓ ዘውፅኦም ከዓ መሊኦም እዮም። ክብሪ ንኣምላኽ እዩ። ኣምላኽ እሙን። ስለዚ ኣምላኽ ኩሉ ግዜ ኣብ ልዕሊ ኩሉ ልዑልን ስልጣን ዘለዎ ኣምላኽን ምዃኑ ክርሳዕ ዘይብሉ ነገር እዩ። እቲ ሰይጣን ዘለዓዓሎ ተጻራርነትን ፈተናን ኣምላኽ ሓይሉ ዘርእየሉ ባይታ ገይሩ ይጥቀመሉ እዩ። እዛ ቃል እዚኣ ሓዝዋ። ሰይጣን ዘለዓዓሎ ተጻራርነትን ፈተናን ኣምላኽ ሓይሉ ዘርእየሉ ባይታ ገይሩ ክጥቀመሉ ይኽእል። ፈተና ክመጽእ ከሎሲ ተኣምራት እግዚኣብሔር ትርእየሉ ሰዓት ሽዑ እዩ። ተኣምራት እግዚኣብሔር ዝግለጸሉ ሽዑ እዩ። ግዜ ፈተና እዩ ናይ እግዚኣብሔር ተኣምራት ዝግለጽ። ክጸበካ ከሎ እዩ ተኣምራት እግዚኣብሔር እትርኢ። ኣብ ግዜ ሽግር እዩ ናይ እግዚኣብሔር ተኣምር። ኣብ ግዜ ፈተና እዩ፣ ኣብ ግዜ ጸበባ እዩ ናይ እግዚኣብሔር ተኣምር። ኣብ ግዜ ራህዋ ኣይኮነን። ግዜ ራህዋ ደኣ እንታይ ተኣምራት ኣድልይካ? ኩሉ ብትሕቲ ቁጽጽርካ እንዲ። ኣብቲ ክትቆጻጸሮ ዘይትኽእል፣ ዓቕምኻ ዝወሓደሉ ሰዓት ናይ እግዚኣብሔር ሓይሊ ይግለጽ። ስለዚ እቲ ፈተና፣ እቲ ዝመጽእ ፈተና እግዚኣብሔር ግን ባይታ ንተኣምራት ይገብሮ። ሰይጣን ምእንቲ ተስፋ ከቑርጸና ወይ ተስፋ ክንቆርጽ፣ እምነትና ከነጥፍእ እዩ መከራ ዘላዕል። ኣምላኽ ግና ነቲ ጸላኢ ዘለዓዓሎ መከራ ሓይሉ ዘርእየሉ ባይታ እዩ ዝገብሮ። እቲ ኣብዚ ዝኾነ ታሪኽ ክንሪኦ ከለና፣ እቶም ሰዱቃውያን ንሃዋርያት ናብ ቤት ማእሰርቲ ህዝቢ ክኣስሩ ምስ ፈረድዎም፣ እሞ ኸኣ ምስ ተኣስሩ፣ ኣምላኽ መልኣኹ ልኢኹ ንሃዋርያት ካብ ቤት ማእሰርቲ ህዝቢ ክፍትሑ ገይርዎም እዩ። ኣብ ቤት ማእሰርቲ እንተዘይኣትዉ መልኣኽ እግዚኣብሔር ካብኡ እንታይ ኣይመጸን። እግዚኣብሔር ተኣምራት ዘርኣየሉ ሰዓት ኣብ ግዜ ፈተንኦም ከም ዝኾነ፣ መልኣኽ እግዚኣብሔር ግና ብለይቲ ማዕጾ ቤት ማእሰርቲ ከፊቱ ኣውጽኦም እዩ ዝብል። ኣብዚ ክንርኢ ከለና ዳሕራይ እቶም ሓለውቲ ምስ መጹ ግን እቲ ቤት ማእሰርቲ እንታይ ኮይኑ እዩ ጸኒሑ? ናይ ኩሉ ማዕጾ መሸጎርታት መፍትሕ ዘለዎ መልኣኽ ኣለዎ እግዚኣብሔር። መፍትሕ ዘለዎ። እሶም እኮ ዓጽዮም እኮ መፋትሖም እኮ ኣብ ሳንዱቕ ዓጽዮሞ፣ ኣበይ ከም ዘሎ እውን ኣይፍለጥን። መልኣኽ እግዚኣብሔር ብለይቲ መጺኡ ግን ነቲ ማዕጾ እንታይ ገይርዎ? ከፊትዎ፣ ከፊቱ ውጺዎ። ደሓር ከኣ እንታይ ገይርዎ? ከምቲ ዝነበሮ ከኣ ዓጽይዎ ከይዱ። ዘገርም። እቲ ኣብዚ ዘገርም ኣምላኽ ምእንቲ ካብ ማእሰርቲ ክፈትሖም መልኣኽ ምልኣኹ እዩ። እቲ ዘገርም መልኣኽ ምልኣኹ ከኣ ኣብዚ እቶም ንሃዋርያት ዝኣሰርዎም ሰዱቃውያን እዮም። ሰዱቃውያን ድማ መልኣኽ ዝበሃል የለን ኢሎም እዮም ዝኣምኑ። መልኣኽ የለን። እቶም ንሃዋርያት ዝኣሰርዎም ሰዱቃውያን ስለ ዝኾኑ፣ ሰዱቃውያን ድማ መልኣኽ ዝበሃል የለን ኢሎም እዮም ዝኣምኑ። ሕጂ ኮይኑ ዘሎ ንትምህርቶምን ንእምነቶምን ዜሮ ዝገብር ተኣምራት እዩ እግዚኣብሔር ገይሩ። ንትምህርቶም፣ ንእምነቶም እንታይ ገይርዎ? ዜሮ። መልኣኽ የለን እናበሉ እዚ፣ ሕጂ ግን ሃዋርያት ከኣ እንታይ ክብሉ እዮም? መልኣኽ ካብ እግዚኣብሔር ተላኢኹ እንታይ ገይሩና? ኣውፂእና። መልኣኽ ዝበሃል ዘየለ ክብሉ እዮም። መልኣኽ እንድዩ፣ እዚ ደኣ ክገብሮ ዝኽእል ካልእ ኣሎ? መልኣኽ መፅዩ፣ እግዚኣብሔር ተላኢኹ፣ መልኣኽ የለን። ንሕና መልኣኽ ከም ዘሎ ዘይንኣምን፣ መልኣኽ የለን፣ መንፈስ የለን፣ ሞት፣ ትንሳኤ ምዉታት የለን። ንሕና እኮ ሰዱቃውያን ኢና፣ ኣይንኣምንን ኢና ብመልኣኽ። ኣይትኣምኑን ኢኹም እሞ ነቲ ትምህርትኹምን ንእምነትኩምን ዜሮ ክገብር መልኣኽ እግዚኣብሔር ኣብዚኣ ኣሜን። ቤት ማእሰርቲ እዚኣ ከፊቱ ማዕጾ ኣውፅኦ ይብለና። ክብሪ ንኣምላኽ ይኹን። እቲ መልኣኽ ካብ ቤት ማእሰርቲ ምስ ኣውፅኦም ድማ ከምዚ ኢልዎም፣ "ኪዱ ኣብ ቤት መቕደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ።" ካብዚ ትእዛዝ ናይዚ መልኣኽ እንግንዘቦ እግዚኣብሔር ንሃዋርያት ካብ ቤት ማእሰርቲ ዘውፅኦም ካብ መከራ ከህድሞም ኣይነበረን። እንታይ ደኣ ከይዶም ኣብ ቃልዕ፣ ኣብ ማእከል ህዝቢ፣ ኣብ ቤት መቕደስ ብትብዓት እቲ ኩሉ ቃል ህይወት ምእንቲ ክነግሩ እዩ። ስለዚ ካብ ቤት ማእሰርቲ ከድሕኖም ከሎሲ ክህድሞም ኣይኮነን። እግዚኣብሔር እንታይ ክገብሮም ዳ መሊሱ ክቐልዖም፣ ትብዓት ወሲኹ መሊሱ ክልእኾም። ምኽንያቱ እቲ መልኣኽ ምስ ኣውፅኦም ከድኩም ህደሙ ናብ ካልእ ዓዲ ይበሎም። እንታይ ደኣ ተመሊስኩም ነቲ ወንጌል ንዓቶም እንታይ ግበሮ? ንገርዎ። ክብሪ ንኣምላኽ ይኹን። ኣብዚ ቃል እዚ ናይ መወዳእታ ሓንቲ ጥቕሲ ክጠቅስ እየ እሞ፣ ሓንቲ ሓረግ ኣላ። እቲ መልኣኽ ዝበሎም፣ "ኪዱ ኣብ ቤት መቕደስ ደው ኢልኩም እዚ ኩሉ ቃል ህይወት ንገሩ" ኢሎም። እታ ቃል ህይወት ትብል ቃል ቀሪብና ክንሪኣ ይደሊ። እዛ ቃል ህይወት ትብል፣ ነየናይ ከም ዘመልክት ክንሪኦ ከለና፣ እዚ ኩሉ ቃል ህይወት ዝብል ንወንጌል ጎይታናን መድሓኒናን የሱስ ክርስቶስ እዩ ዘመልክት። ንወንጌል እዩ ዘመልክት። ወንጌል ቃል ህይወት እዩ። ሃዋርያ ጳውሎስ ንቃል ወንጌል ቃል ህይወት ኢሉ ጸዊዕዎ ኣሎ ኣብ ዝተፈላለየ ክፍሊ። ካብዚኣ ጀሚርና ኣብታ ትመጽእ ዘላ ሰሙን ብዛዕባ ቃል ህይወት ክንዛረብ ኢና። ሃዋርያ ጳውሎስ፣ ሃዋርያ ዮሃንስ፣ ጎይታናን መድሓኒናን የሱስ ክርስቶስ ብዛዕባ ህይወት ተዛሪቦም ኣለዉ። ቃል ህይወት። ነዚ ወንጌል እንታይ እዩ? ቃል ህይወት። ህይወት። ህይወት እንተ ደኣ ኢሉ ብኣንጻሩ እንታይ ኣሎ? ናይ ህይወት ኣንጻር እንታይ እዩ? ሞት። ሞት። ስለዚ ሞት ስለ ዘሎ እዩ ናይ ህይወት ቃል መጺኡ ማለት እዩ። ሞት ስለ ዘሎ እዩ ወንጌል መጺኡ። ወንጌል ንመን እዩ መጺኡ? ንምዉታት እዩ መጺኡ። ወንጌል ንመን እዩ መጺኡ? ነፍሶም እንታይ ዝኾነት? ካብ ኣምላኽ ተበትከት፣ ረሓቐት፣ ካብ ህይወት ኣምላኽ ተፈልየት። ንዓኣ ምእንቲ ህይወት ክህብ እዩ ወንጌል መጺኡ። ስለዚ እዚ መልኣኽ እንታይ ኢሉ ጸዊዕዎ? ቃል፣ ኩሉ ቃል ህይወት፣ ኩሉ ቃል ህይወት ከድኩም ንገሩ።